ሰላም ነዚ ፊልም እዚ ንምስራሕ ብውሕዱ ካብ 6 እስካብ 5 ሰዓት ይውድእ። ስለዚ ንዓየን ንምብርታዕ እንተደሊኹም ላይክ ሳብስክራይብ ምግባር ነቲ ቪድዮ ንኽትጅምሩ ወይ ተሓሳስብ። እቲ ፊልም እንትጅምር ቤላ ዝተባለት ቆንጆ ጓል ጃክ ምስ ዝተባለ ወዲ ናይ ፍቕሪ ርክብ ከም ዝመሰረተት ንርኢ። ክልቲኦም ብጣዕሚ ይተሓላለዩ ስለዚ ርክቦም ብፅቡቕ መንገዲ እናኸደ ይርከብ። ሕዚ ሲላይ ዝተባለት ተሓዳሽ መምህር ናብ ትምህርቲ ቤቶም ትመጽእ። እታ ርእሰ መምህር ድማ እቲ ክላስ ተርእያ እናኸደት እናሃለወት ቤዝቦል ዝፃወት ዘሎ ጃክ ትርእዮ። ሲላይ ድማ ጃክ ብጣዕሚ ቆንጆ ኮይኑ ስለ ዝረኸበቶ ትኹረታ ይስሕቦ። ቀፂላ ናብቲ ክላስ ኣትያ ንባዕላ ብምልላይ ትምህርታ ትጅምር። ነገር ግን ኣዒንታ ደጋጊመን ናብ ጃክ ይጥምታ ነበራ። ትምህርቲ ምስ ተወደአ ጃክ ጸኒሑ ንኽረኽባ ትነግሮ። ምኽንያቱ ነቲ ዝሃበቶም ትምህርቲ ሓሳብ ንምሃብ እዩ ነይሩ። ቀፂሎም ክልቲኦም እንትዘራረቡ ንርኢ። ሲላ ንጃክ ብግሊ ከም እትሕግዘና ቀፂላ ናብ ዩኒቨርስቲ ምእታው ከም ዝኽእል ተስፋ ትህቦ። ብሓቂ ሲላ ትምህርቲ ምኽንያት ብምግባር ጃክ ንኻሊእ ነገር ስለ ዝደለየቶ እያ። ሕዚ ብተወሳኺ እትህቦ ናይ ትምህርቲ ሓገዝ ጽባሕ ከም እትጅምረሉ ትነግሮ። ነገር ግን ጃክ ጽባሕ ከም ዘይምችዎ ይዛረባ። ምኽንያቱ ምስ ኣፍቃሪቱ በላ ፍቕሪ ካብ ዝጅምሩ ቀዳማይ ዓመቶም ስለ ዘኽብር እዩ። ነገር ግን ሲላ እዚ ነገር እዚ ኣይፈተየቶን። ካብኡ ብስልኪ ክተናገሮ ከም እትኽእል ምስ ሓሰበት ናይ ጃክ ስልኪ ቁፅሪ ትቕበል። ካብ ሕዚ እንዳሓር ሲላይ ስለ ጃክ ምሕሳብ ትቕፅል። ሕዚ እውን ቴክስት ትፅሕፈሉ እሞ ብቤዝቦል ፃወታ ክትሕግዞ ከም እትደሊ ትነግሮ። ጃክ ድማ ነዚ ምስ ረኣየ ብጣዕሚ ይሕጎስ። ኮይኑ ግና እዚ ኩሉ ነገር መፃወድያ ከም ዝኾነ ኣይፈለጦን። ኣብ ዝቕፅል ሲላይ ንተምሃሮ ናይ ገዛ ዕዮ ውፅኢት እናሃበት ትርከብ። ኮይኑ ግና ንቤላ ናይ ቀዳማይ ዓመት ናይ ፍቕሪ ህይወታ ንኸይተኽብር ዘጠንቅቕ ወረቐት ትህባ። ነዚ ምስ ረኣየት ቤላ ሲላ ትዛረባ ኸደት። ሲላይ ድማ ደጊማ ገዛ ዕዮ ንኽትሰርሕ ዕድል ትህባ። ቤላ እውን መማረፂ ስለ ዘይብላ ትቕበል። ቀፂላ ንጃክ ናይ ቀዳማይ ዓመት ከም ዘይተኽብር ምስ ምኽንያቱ ትነግሮ። ጃክ ነዚ ምስ ሰምዐ ብጣዕሚ ይሓዝን። ካብ ትምህርቲ ናብ ገዛ ክኸይድ እንትብል ሲላይ ንኽስንያ ትነግሮ። ነገር ግን ንገዛ እንተይኮነስ ነፃ ኮይኖም ናብ ዝዛረብሉ ቦታ ትወስዶ። ኣብ ዝቕፅል ቤላ ንጃክ ኣበይ ነይርኻ ኢላ ትጥይቆ። ምኽንያቱ ምስ ኣዕርኽቱ ናብ ፓርቲ ክኸይድ ስለ ዝነበረ እዩ። ንሱ ግን ኣብኡ ከም ዝነበረ ይነግራ። ቤላ ነዚ ምስ ሰምዐት ብጣዕሚ ትሓዝን። ምኽንያቱ ይሕስዋ ስለ ዘሎ። ጸኒሖም ክልቲኦም ሙሸት ናብ ፓርቲ ይኸዱ። ድሕሪ ፓርቲ ሙሸት ሙሉእ ምስኣ ክሕልፍ ዋላ እንተደለየ። ነገር ግን ቤላ ደስ ስለ ዘይበላ ጠጠው ተብሎ። ጸኒሑ ድማ ሲላ መኪና ከም ዝተበላሸወትና ክሕግዛ ከም እትደሊ ትጽሕፈሉ። ጃክ እንተረኣየ ሓንቲ ሽቦ ጥራሕ ተበጢሳ ነይራ። ብፍጥነት ድማ የስተኻኽላ። ነገር ግን ኢድኻ ስለ ዝቆሸሸት ትሕፀብ ብምባል ናብ ውሽጢ እትያ ትሓፅቦ። ካብ ክልቲኦም ወፃኢ ካልእ ሰብ ስለ ዘየለ እቲ ኣጋጣሚ ክትጥቀመሉ ደለየት። ቀስ እናበለት ድማ ቅርብ ምባል ጀመረት። ነዚ ዝረኣየ ጃክ ድማ ስምዒቱ ምንቁፃር ኣብዮ እሞ ስለዚ ሓቢሮም ይሓድሩ። ንጉሆ ቤላ ንኻልኣይ ግዜ ከምዘይ ሰርሐት ወረቐት ትህባ። ብጣዕሚ ትናደድ እሞ መምህራ እዚ ኩሉ ነገር ንምንታይ ከም እትገብራ ትዛረባ ትኸይድ። ኣብኡ ምስ በፅሐት ክልቲኦም ብጣዕሚ ተቀራሪቦም ትረኽቦም። ነዚ ዝረኣየት ቤላ ብጣዕሚ ትድንግፅ። ካብኡ ፀንሐ ርክብ ከም ዝነበሮም ትጥርጥር ጀመረት። ንፅባሓይቲ ንጉሆ ጃክ ላብ ናይ ሲላ ገዛ ጉዕዞ ጀመረ። ጥርጣሬ ዝነበራ ቤላ ድማ ተኸቲላቶ ትኸይድ። ጃክ ኣትዩ ምስዓዓም ጀመረ። ቤላ ነዚ ኩሉ ነገር እናረኣየት እያ። ጃክ ኣብ ልዕልያ ናብ ካሊእ ሰበይቲ ከም ዝኸደ ዝረኣየት ቤላ ብንዴት እናጎየት ትኸይድ። ጃክ ድማ ይስዕባ እሞ በይዛኺ ስለ እዚ ጉዳይ ንኻሊእ ሰብ ከይትዛረቢ ይብላ። ቀፂሉ ድማ ድሕሪ ሕዚ ናብ ሴላ ከም ዘይኸይድ ይነግራ። ካብኡ ድሓር ካብ ሴላ ምርሓቕ ይጅምር። ጸኒሑ ሴላ ምስ ረኸባ ካብ ሕዚ ንድሓር ከም ዘይቐርባና ኣፍቃሪት ከም ዘላቶ ይነግራ። ቤላ ድማ ነዚ ምስ ሰምዐት ቅልል ይብላ። ድሕሪ ሕዚ ኩሉ ነገር ጽቡቕ ክኸውን ኢላ ድማ ተሓስብ። ጸኒሑ ጃክ ንሲላ መልእኽቲ ይጽሕፈላ እሞ ኣብ ፓርክ ውሽጢ ንኽራኸቡ ይቆፅራ። ሲላ ድማ ናብቲ ፓርክ ትመጽእ። ካብኡ ጃክ ናይ መምህርና ተምሃሪ ናይ ፍቕሪ ርክብ
ስሕተትኩም ዝኾነ ብምዝራብ ንኽፋላለዩ ይነግራ ነዚ ሰምዐት ሲላ ብጣዕሚ ስለ እትፈትዎ ከምኡ ንኸይገብር ትልሙኖ ነገር ግን ጃክ ብሓሳባ ስለ ዘይተስማዕመዐ ካብቲ ቦታ ምኻድ ይጅምር ሲላ ድማ ብጣዕሚ ስለ ዝተናደደት ንዴታ ምቁፃር ያብያሞ ብመኪና ገጭያ ትቐትሎ ካብኡ ነዚ ቅትለት ላብ ናይ ቤላ ንምልኻኽ ካብ ጃክ ደም ወሲዳ ላብ ናይ ቤላ መኪና ትለኽዮ በዚ ነገር እዚ ጥርጣሬ ኩሉ ናብ ቤላ ንኽኸውን ገበረት እቶም ፖሊሳት ናይ ጃክ ሬሳ ምስ ረኸቡ ምርመራ ይጅምሩ ቤላ ነዚ ምስ ሰምዐት ናብ ሕክምና ትኸይድ ብጣዕሚ ሓዚና ኣላ እቶም መርመርቲ መፂኦም ሕቶ ምሕታት ጀመሩ ቤላ ድማ ኩሉ ነገር ትነግሮም ነዚ ኩሉ ዝገበረት ሴላ እያ ምክንያቱ ክልቲኦም ርክብ ስለ ዝነበሮም ትብሎም ነዚ ዝሰምዑ መርመርቲ ላብ ናይ ሲላ ገዛ ይኸዱ ነገር ግን ምስ ጃክ ምንም ዓይነት ርክብ ከም ዘይነበራ ትክሕድ ትማል ምሸት ድማ ፊልም ንምርኣይ ናብ ፊልም ቤት ከም ዝኸደት ብምዝራብ ናይ ፊልም ትኬታ ተርእዮም እቶም መርመርቲ ድማ ሲላ ትኩረቶም ንምቕያር ከም ዝሓሰበት ተረድኡ ሲላ ብጣዕሚ ስለ ዝጠርጠርዋ ነቲ ገዛ ምፍታሽ ጀመሩ መኪና ምፍታሽ እንተጀመሩ ናይ ደም ነጠብጣብ ረኸቡ ብተወሳኺ ናይ ሲላ ሞባይል ኣብኡ ረኸቡዋ እንተረኣዩ ድማ ኣብ ፓርክ ንራኸብ ዝብል ቴክስት ካብ ጃክ ዝተለኣኸ ረኸቡ ሕዚ በዚ ኩሉ መረጃ እቶም ፖሊሳት ሲላ ሓዝዋ ንዝተወሰኑ መዓልታት ድማ ኣብ እስሪ ቤት ፀንሐት ነገር ግን ወለዳ ብዋሕስ የውፅዋ እዚ ነገር ምርዳእ ዝኣበያ ናይ ቤላ ኣዶ ንምፅራይ ናብቲ ትምህርቲ ቤት ትኸይድ ናይ ቤላ ናይ መኪና ቁልፊ ትሰርቕ እሞ እታ መኪና ትፍትሻ ናይ ሓደ መካኒክ ኣድራሻ ትረክብ ናብኡ ምስ ኸደት ትጥይቆ ነገር ግን እቲ መካኒክ ከምዚ ዓይነት ጓል ከምዘይመፀት ይነግራ ተስፋ ቆሪፃ ካብቲ ቦታ ንምኻድ እንትምኩር ሓንቲ ሰራሕተኛ እቲ ሓቂ ትነግራ እሞ ነገር ግን ንፖሊሳት ንኸይትናገር ተጠንቅቓ ብምቕፃል ናይ ቤላ ኣዶ ናብ ገዛ ትመፅእ እሞ ንስብኣያ ምዝራብ ትጅምር ቤላ ድማ ንኣድያ ላብ ናይ ሴላ ገዛ ንኽትወስዳ ትጠይቓ ነገር ግን ኣድያ እምቢ ትብላ ፀኒሓ ናይ ኣድያ ስልክና መኪና ሰሪቓ ናብ ሴላ ትኸይድ ላብ ናይ ሴላ ገዛ ምስ በፅሐት ድማ ናይ ስልካ መቕድሒ ትኸፍቶ ነገር ግን ሲላ ነዚ ስልኪ ምስ ረኣየት ትምንጥላ እሞ ኣብ መሬት ኣውዲቓ ትሰባብራ ሕዚ ቤላ ንሴላ ሓቂ ንኽትዛረብ ኾነ ኢላ ተናድዳ ኣላ ጃክ ከማኸ ዝበለ ኣረጊት ሰበይቲ ክፈቱ ኣይኽእልን ትብላ ነዚ ኩሉ ምስ ሰምዐት ሴላ ካራ ተምፅእ እሞ ልክዕ ከምቲ ንጃክ ዝቐተልክዎ ንዓኹ እውን ክቐትለክ እየ ትብላ ቀስ እናበለት ድማ ምቕራብ ትጅምር ነገር ግን ብድንገት ሓደ መርማሪ ይመፅእ ምክንያቱ ቤላ ካብ ገዛ እንትወፅእ ይከታተላ ስለ ዝነበረ እዩ ነገር ግን ሲላ ነቲ መርማሪ ትወቕዖ እሞ ምህዳም ትጅምር ነዚ ዝረኣያት ቤላ ናይቲ መርማሪ ሽጉጥ ተልዕል እሞ ጠጠው ተብላ ብፍጥነት ድማ ናይ ፖሊስ ኣባላት ናብቲ ገዛ ይመፁ እቲ መርማሪ ድማ ንሲላ ይኣስራ ካብዚ እንተሓር ቤላ ንጽህቲ ምዃና ስለ ዝተረጋገፀ ናብ ትምህርቲ ቤት ትምለስ ካብኡ ድሕሪ ንእሽተይ መዓልትታት ካብ ሃይስኩል ናብ ዩኒቨርሲቲ ተኣቱ እቲ ፊልሚ ይዛዘም ቤተሰብ ነዚ ቪድዮ እዚ ንምስራሕ ብዙሕ ኢና ደኺምና እሞ ኣጻብዕትኩም ንኽተንቀሳቐስዎ ብትሕትና ይሓትት